ሰመረ። I was expecting, like, huge city because every Sudanese told us about Asmara. We go to Asmara, so they give us expression like it's like London or great city or something. But I found it also amazing city. It looked like a small Rome. You have beautiful historical buildings. Most things that I like is the building. I like the cathedral, the Grand Asmara Cathedral. I like the mosque. The mosque is also you have design. I visit many church, including Ender Miriam, the cathedral. I daily be in Godana Harnet, Harnet Street. Yeah, because we rent a house in the Ponda de German. So the neighbors, they always come to us, they bring the traditional foods, they come to say hi, they come to say, "We are sorry about war in Sudan, we are stand with you, we are brothers." They are supporting us a lot, and they are give us love. Love is important. Yeah, it is unable to describe it. It's just beautiful. Thank you very much. Say hi. Let's try to speak in Tigrinya for everybody, even in your own language. መርሓባ፣ ደሓን ዶ፣ ከመይ ኣለኻ? ከመይ ውዒልኩም? ውዒልኩም ጽቡቕ? ጽቡቕ ዶ ውዒልና? ርሑስ ሓድሽ ዓመት። ጽቡቕ ዶ ውዒልና? Say ርሑስ ሓድሽ ዓመት። Say what? ርሑስ ሓድሽ ዓመት። It means Happy New Year. ሩሕሽ? ርሑስ ሓድሽ ዓመት። ርሑስ ሓድሽ ዓመት። ሕጂ ተሓጒስና። It's good to see you on the street. First, I have to say thanks for Asmara and Eritrea to accept us here as a traveler. We are passing through Asmara to different countries. Yeah. I like people here. Also, weather a little bit cold for us, but it's good enough now. And Happy New Year for all Eritrean people and all people around the world, and especially our Sudanese community celebrating in the 1st of January by our National Day. So I also say congratulations for Sudanese, and I hope Sudan will be free soon. And enjoy Eritrea. And it's very, very nice to visit Asmara here. People are very nice. populated, pollution is too much. So here we find a peace and a calm place. Yeah, people are very kind. Those are helpful. And whenever we are getting any problem, everyone is getting ready to help and everything. Yeah, everything is good. All people are very helpful, and we are living where the owner, she's very helpful, and all the people every time on the road also, even if they don't know us, they will help any time. They will help. Yeah, Merry Christmas, all of you. It's very gentle, very kind. I really like, I like very much, and I'm going to celebrate here New Year's. We like, I'm going to travel, so I'm going to Massawa. You know, What about others? Others like Keren also, Asmara. Asmara is very, very beautiful, and you know, it's very charming. Thank you very much. And I really love it. Okay. How did you get, especially our people? Eritrean people are very friendly, nice, very simple people, but hard people, you know, they're very good heart. So I like it. What about our culture? The culture also is a very, very, very particular, very, very, how can I say, it's very, it's typical, you know, typical. It's nice that you have to preserve your culture, and it's Thank you very much. beautiful. What are you doing in this art crafts? I was looking for the art craft. I hope that it will be, you know, more and more objects because I like it. I like the artisanal manufacts. I like the jewels. I like the, you know, the creativity. I like that you use the paper, that you use leather, all the materials. I really like What do you like the most? You like any? The most I like are earrings. The earrings I like. Where earrings? Like, for example, ብዝተፈላለየ ስነ ጥበባዊ ስራሓት ንክትርእዮ ኣዝዩ ባህ ዘብል፣ እጹብ ድንቂ ዝኾነ ብምኽንያት ሓድሽ ዓመት ናይ ህያባት ጌጣጌጥ ዘለዎ ቦታ ኮይነ ሕቶታተይ ንህዝቢ እንዳሓተትኩ ምርጫኹም ሲኔማ ሰመረ ይኹን። ሸር፣ ላይክ፣ ሳብስክራይብ ድማ ናባኹም ንገድፎ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ሰላም ዓመት ትኹነልና። ሰላም ዓመት ይኹነልና። ሓድሽ ዓመት ኣብፂሕና ከየጉደለ ጥዕናና ኣኻኺቡ ንኹልና ሓድሽ ዓመት ኣብቂዕና። ሰየሰና ሰየሰና እንኳዕ ኣብዚ ኣብፀሓና። ሰየሰና ሰየሰና እንኳዕ ኣብዚ ኣብፀሓና። ራህዋ ሓጎስ ሙሉእ ጥዕና ስኒት ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ፍቕሪ ሰላም። ሕራይ፣ ሽምኪ መን ክብል እሞ? ሉልያ። ሉልያ፣ ርሑስ ሓድሽ ዓመት። ኣሕቢሩ። ከመይ ኢንጆይ ትገብርዮ ኣለኺ ሓድሽ ዓመት? ጽቡቕ፣ ኣምላኽ ይመስገን። ህያባት ትለዋወጢ ዶ ኣብ ሓድሽ ዓመት? እስኺ ዲኺ ህያብ ትህቢ ዋላስ ህያብ እዩ ዝመጸኪ? ከመይ ኢኺ ትገብሪ? ይመጸኒ ይህብ። ይመጸኒ ይህብ ከኣ። ምስ ብጾትኪ ወይ ምስ ኣዕሩኽትኺ ወይ ምስ መማህርትኺ ኣብ ዝተባኣስክሉ ግዜ ሓድሽ ዓመት ስለ ዝኾነ ጥራይ ዲኺ ይቕረ ትበሃሃሊ ዋላስ? ኖ፣ ኖ፣ ኩሉ ግዜ ይቕረ ይበሃል። ኩሉ ግዜ። ይቕረ ዝብል? ዋ። ክልቴና። እስኺ ትብሊ ኢኺ? ኦ። ኦ። ሕጂ ሕቶ ክሓተኪ እንዴ፣ እታ ምስላ እንድሕር መሊእክለይ ከኣ ሽልማት ክህልወኪ እዩ። ንእመት ስድሪ ኣላታ። ኣሃ፣ ኣሃ። ኣጆኺ። እንታይ ኢልኪ? ንእመት ስድሪ ኣላታ። ኣይተረዳእትን። ፈትኒ። ኣይተረዳእትን። ፈትኒ። ኣብ ቀዳመይቲ ዕድል እንተ ደኣ ተዓዊትኪ ሞባይል ካርድ እያ ዘላትኪ። ብድሕሪኡ እንድሕር ኮይኑ እንዳጎደለ እዩ ክኸይድ እቲ ሽልማት። ካልኣይቲ ክፍትነልኪ? ወደን ከይጸርፋስ? ዋ። ኣለኹ? ኣጆኺ፣ ኣጆኺ፣ ንእሽተይ ፈትኒ። ኣራይ፣ ወደን ከይጸርፋ፣ ሰይቲ ወደን። ሕጂ 70 ሚእታዊት ነጊረኪ። ንሰይቲ ወደን። ወደን ከይጸርፋስ፣ ሰይቲ ወደን። ሓራይ፣ ብምኽንያት ሓድሽ ዓመት ዮሃና ክትብልዮም ትደልዪ ሰባት እንተልዮም? ንስድራ ቤተይ፣ ንኹሉ ህዝቢ ኤርትራ፣ ከምኡ ኸዓ ንዓኺ። መጀመርታ ርሑስ ሓድሽ ዓመት ንኹሉ ህዝቢ ኤርትራ። ሓድሽ ዓመት ከመይ ተሕልፍዮ? ምስ ስድራ ቤትኪ፣ ምስ መሓዙትኪ፣ ምስ ፈተውትኺ? ሓድሽ ዓመት ንዓኺ እንታይ ፍሉይነት ኣለዎ? ሓድሽ ዓመት ብጣዕሚ ጽቡቕ እየ ዘሕልፎ። ሓንቲ ምስላ ክሓተኪ እንዴ፣ እንድሕር መሊእክለይ ሽልማት ክህልወኪ እዩ። ሕራይ? ወዲ ለባም እንዳሓደረ ይውርዝ። ወይ፣ ኣይፈልጣን እዚኣ። ሕራይ፣ እሺ፣ የቐንየልና። ቅድም ቁጽሪ ምረጺ። ስነ ጥበበኛ መን ክብል? ሙሉእ ሽም። ወይኒ ተስፋይ ይበሃል። ካብ ክንደይ ክሳብ ክንደይ እዩ ዘሎ እሞ ሽኮሪና? 15። ሰይ። ኣራይ፣ ተዳለዊ በሊ። ወዲ ለባም እንዳሓደረ ይውርዝ። ኣሃ፣ ኣሃ፣ ኣሃ። ወዲ ለባም እንዳሓደረ ይውርዝ። ወዲ ለባም እንዳሓደረ ይውርዝ። ሶሪ፣ ኣይፈልጣን እያ ንሳ። ክትሕግዘኪ ትኽእል እያ። ኖ፣ ኖ። ትግርኛ ደይትፈልጥ? ትግርኛ ኣይፈልጥን። ደሓን ናብ ኢንግሊሽ እንድሕር ቀይርክያ ቶታል ከኣ ዝበለጸ ነይሩ። ሽኮሪና፣ በቲ ፊልድና ደይትመጺ ተኾንኪ ኢኺ። ኩሉ ጥበብ እንድዩ፣ ምስላ ብጥበብ እዩ እንድዩ እሱ፣ ግን በቲ ፊልድና ኣምጽና። ሕራይ፣ ሕቶ ክቕይረልኪ እየ ደሓን። ሕራይ፣ ቀይርለይ። ቁጽሪ በሊ ምረጽለይ። ቁጽሪ 2 በሊ እስከ ሕራይ። ቁጽሪ 2። ንእመት ስድሪ ኣላታ። ኣብ ሽዑ በጺሑ እኮ እዩ ዝጠፍኣካ ኩሉ ነገር። ክልቲኤን ከኣ ቀለልቲ እየን። ንእመት ስድሪ ኣላታ። ቁሩብ ምርሕ ተብለካ እያ፣ ንእመት ስድሪ ኣላታ። ንገለኻ ገለ ኣለዎ እንዲ? ትሕግዘኪ ኣላ ቁሩብ። እንታይ ኢልክኒ ሄሉ? ሕራይ ደሓን ሳልሰይትን ናይ መወዳእታን እንደ ንፍትን እሞ። ዋ። እንታይ ድዩ እቲ ዝተዓወተ ኸኣ ካብዚ ኣብዚ ንሪኦ ዘለና ሽልማት እዩ ክወስድ። እሱ ቁሩብ ከማን ናይ ስጋ ኮነካ። ሳልሰይቲ ደሓን ናይ መወዳእታ። ዝቐደደ ዶ ትቕብለለይ ባዕልኻ? ቁጽሪ ትመርጺ ዋላ ባዕለይ ክበኪ? ሓምቢሱ ዘይክእል ቀላይ ኣይእቶ። ኣብ ኤርትራ ኣሎ እዚ ግጥሚ? እወ ኣሎ። እፈልጦ እየ እኮ። ግን ሰብ ተሓቲትካ ሃንደበት ስኽስታ ይኾነካ፣ ጠፍኣካ። ሓምቢሱ ዘይክእል። ሓምቢሱ ዘይክእል ቀላይ ኣይእቶ። ሶሪ ሽኮሪና ኣይትሓዝኒ። ክትሕግዝያ ትኽእሊ ኢኺ። ዋ፣ ኣይትኽእልን እያ ሰላ። ብኣምሓርኛ ተትመጽያ ነይርኩ፣ እወ። ሶሪ። ሓምቢሱ ዘይክእል ቀላይ ኣይእቶ፣ ተኩሱ ዘይክእል ቃልሲ ኣይፍቶ። እቲ ቃልሲስ መልስኪያ፣ መልስኪያ። ብኣኽኒ ሓሊፍ መጺኡ እቲ ቃልሲ። ርሑስ ሓድሽ ዓመት ክትብልዮም እትደልዮ ፋሚሊ ተልዮም ኣበይ ትቅለስ? ንብምሉኡ ህዝቢ ኤርትራ፣ ሰራዊት ይኹን፣ ህዝቢ ይኹን፣ ብምሉኡ ብምጥቕላል ኣብ ደገን ኣብ ውሽጥን ዘሎ ብምሉኡ ህዝቢ ኤርትራ ንኹሉ ርሑስ ሓድሽ ዓመትን ልደትን ይግበረልኩም፣ ይግበረልና ኸኣ ንኹላህና። ኣዝየ ዘመስግን፣ የቐንየለይ። ክቡራት ተዓዘብቲ፣ እዚ ትከታተልዎ ዘለኹም መደብ ብምኽንያት ሓድሽ ዓመት ኣብ ሲኔማ ሰመረ ቻነል ዝፍኖ ዘሎ መደብ እዩ። ምስ ጋዜጠኛ ልዋም ተኽለ እየ ዘለኹ። እንተ ደኣ ነዚ ሕጂ ዝሓታ ሕቶ መሊሳትለይ ከኣ ካብዚ ኣብዚ ዘሎ ብዝተፈላለየ ስነ ጥበባዊ ስርሓት ዝተሰርሐ ህያባት እያ ክትወስድ ደስ ዝበላ። ተመሊስክለይ ግን። ሕራይ። ቅልጥፍ ኢልኪ ናብ ኢንግሊሽ ኢኺ ክትቅይርዮ ነቲ ምስላ። ከም ዘለዎ፣ ከም ዘለዎ፣ ቅድም ናብ ኢንግሊሽ ቀይርለይ። ኣብ ምምላእ ሽዑ ንዓይ ክሕግዘኪ እየ። ወደን ከይጸርፋሲ እቲ ወደን ዒራ ዘይናይ ከብደን። What? Okay. Instead of insulting their sons, they would insult their daughter-in-law, maybe? ወደን ከይጸርፋስ ሰይቲ ወደን ዒራ ዘይናይ ከብደን። እወ። Instead of insulting their sons, they would insult their daughter-in-law. ኣይምጽኺ። ከም ደላታ ኢኻ ክትቅይርያ። It's never ኮንስ ትብልዮ ደለኺ። ከም ዘላታ ቀይራ። ወደን ከይሓምያ ሰይቲ ወደን። ወደን ከይጸርፋ፣ ወደን ከይጸርፋ ሰይቲ ወደን ዒራ ዘይናይ ከብደን። ወደን ከይጸርፋ ሰይቲ ወደን ዒራ ዘይናይ ከብደን። ኣይ በቃ ከምዛ ዝበልኩ እየ ክብል ድኽእል። Not insult son ኢሎም ክጅምር። Grammatically incorrect ንዛረብ። ኖ፣ ኖ። ከም ዘላታ። ወደን ከይጸርፋስ ሰይቲ ወደን ዒራ ዘይናይ ከብደን። ኣጆኺ። ዋይ፣ እሞ ንሳ ክትርጉም ዝኽእል ኣነስ በሊ። ናብ ምምላእ እሞ ክንከይድ? ቁጽሪ ምረጽለይ። ቁጽሪ 4። ቁጽሪ 4። ሰይ። ንእመት ስድሪ ኣላታ። ቀጽሊ። እወ፣ እሳ እንዴት ምስላ? ኧረ እንዴት መስለኛ፣ መቐጸልታ ኣለዋ። ወይለይ፣ እወ። ኣረ እሳ እየ ድፈልጣ፣ ንእመት ስድሪ። ንእመት ስድሪ ኣላታ፣ መቐጸልታ ኣለዋ። ምስላታትና ከመይ ድዩ? እዋ፣ ልዕሊ ኣለዋ? እወ። እሞ ሕጂ ንገርኒ በሊ፣ ሓድሽ ኣፍልጦ ትኾነኒ። ፈለጥክያን። ንእመት ስድሪ ኣላታ ጥራሕ እየ ድፈልጣ። ናይ መወዳእታ ዕድል እያ ክትህልወኪ ድሕሪኣ ግን። ንእመት ስድሪ ኣላታ። ይሰምዑኒ ኣለዉ ድዮም ኣብዚ ዙርያይ ዘለዉ ሰባት ከይቀድሑኒ? ኣሾኽ ከይብሉ። ንብርኪ ዓይኒ ኣላታ። ንእመት ስድሪ ኣላታ። ሕጂ ክትፈልጥያ ዘለኺ። ክቡራት ተዓዘብትና፣ ምስላታትና ኣብ እዚ ናይ ሕጂ ዘሎ ጀነሬሽን ከምቲ ዝድለ ይወራረስ የለን። ይወራረስ ኣሎ። ብዙሓት ሰባት እዞም መንእሰያት ትስሕትሉ ኣለኹም። ኣነ ምስላ ሰተት ኣየብልኒ። በዚ ኣጋጣሚ ደሓን ካልእ ቁጽሪ ክበኪ የለዋ ሜስከ። ኦኬ፣ ሽዱሽተ ኸ? ደሓን ኢኺ ተፍርሕኒ ኣለኺ ኸኣ። ወዲ ለባም እንዳሓደረ ይውርዚ። ወርዚ ስቕ ኢሉ እኮ በቃ። መቐጸልቲ ኸ ወዲ ለባም እንዳሓደረ ይውርዚ። ወዲ ዓሻ ኸኣ እንዳሓደረ ዕሹ ንበሎ። ቁሩብ ትቐርቢ ኣለኺ፣ እንድሕር ንእሽተይ ቀሪብክያ። ኣጆኺ። ግን ኣብቲ ከባቢ ኣለኹ ዶ? እወ፣ ኣብቲ ከባቢ ኣለኺ። እዋ፣ እቲ ለባም ተለቢሙ ምስ ዓሻ ኸኣ ይዓሹ በቃ። ክጸልዋ ኣይክእልን እቲ ወዲ ለባም። እዋይ፣ ኣይፈልጣን እየ። ኣይፈልጣን እየ። ወዲ ለባም እንዳሓደረ ይውርዚ፣ ወዲ ዓሻ እንዳሓደረ ይግዕዚ። ኣይ፣ ያው እንድያ እሞ፣ ኣብቲ ከባቢ እንድየ ዘለኹ። እወ፣ ይዕሹ ኢልክኒ፣ ክትረኽብያ ነይርኪ። ኣብ ኢንግሊሽ ጥቓጥቓ ኢኺ ትጽሕፍያ፣ ኣብ መበል ሳልሰይቲ ዕድል ቁሩብ ስሒትክኒ ኢኺ። ግዕዛይ ምዕሻው ሓደ እዩ። ብምኽንያት ሓድሽ ዓመት ተመሓላልፍዮ ትደልዪ መልእኽቲ፣ ዮሃና ክትብልዮም ትደልዪ ሰባት እንተ ደኣ ሃልዮም? ሓድሽ ዓመት ንኹሉ ህዝቢ ኤርትራ፣ ኣብ ውሽጢ ሃገር፣ ኣብ ወጻኢ ዘሎ፣ ርሑስ ሓድሽ ዓመት። መደባትና ክውን ዝኾነሉ፣ ሓሳባትና ዝሰምረሉ፣ ፋሕፋሕ ዝበለ ዝራኸበሉ ዓመት ይኹነልና። ብኹሉ ፋሕፋሕ ኢሉ እንዲ ሰብ ዝራኸበሉ ዓመት ይኹነልና። ዓመት ሰላምን ራህዋን ከኣ ይኹነልና። ናይ ብሓቂ ቴንክ ዩ ሎሚ። እንታይ ኣሎ መስለኪ፣ ሓድሽ ዓመት ኣመኽን ኣቢልናስ ይቕረ ንበሃለሉ ኣጋጣሚ ኣሎ፣ ብኡሳት ንዕረቐሉ ኣጋጣሚ ኣሎ። ገለ ኮራይ ዲኺ ኣብ ይቕረ ከመይ ኢኺ ንስኺ? እዋ፣ ይቕረ እኮ ቀልጢፈ የብለይ፣ ግን ቀልጢፈ ድኹሪ እየ ኣብዚኣ። ግን ቀልጢፍኪ ደሓን ኮሪ እሞ ኣብ ኩራኹምሲ ጸሓይ ኣየዕረብኩም እዩ ዝብል ጽቡቕ ኣጋጣሚ። ሓድሽ ዓመት ኣመኽኒኺ ኸ ህያባት ኣብ ምሃብ ገለ ከመይ ኢኺ ኢንጆይ ትገብርዮ ሓድሽ ዓመት? ኣያ፣ ሓድሽ ዓመት ብቡን እየ ኢንጆይ ዝገብሮ። ኣብ ገዛ ኮፍ ምባል ብጣዕሚ እየ ዝፈቱ። ምስ ማዘር ቡን ገይረ፣ ላይክ ስፔሻል ቡን እያ ናይ ሓድሽ ዓመት ማለት እዩ። ብፍላይ ክሳብ ፍርቂ ለይቲ ዝኸውን። ህያብ ኣብ ምሃብን ኣብ ምቕባልን ከ? ህያብ ሕጂ እንደ ደሞዝ ጀሚረ፣ ሕጂ እየ ህያብ ክጅምር። ሕጂ ህያብ ክትጅምሪ ኢኺ። ተስፋ ገብር ሓንቲ ካብቶም ህያብ ዝቕበሉ ሰባት ክኸውን። ሎሚ ያኔለይ ኣዝየ ዘመስግን። ርሑስ ሓድሽ ዓመት። ንዓኹም ርሑስ ሓድሽ ዓመት ዮኒ። ኣሜን። ርሑስ ሓድሽ ዓመት። ኣሜን፣ ኣሜን። Thank you። ብዛዕባ ኣስመራ ምስትምቓረይ ጌና ኣይወዳእኩን ዘለኹ ዝኸበርኩም ተዓዘብቲ። ዓቢ ስነጥበበኛ ፍቓዱ መለስ ኬነዲ ጎፍ ስለ ዝበለኒ ከየምልጠኒ ኢለ ካብዛ ስከላ እንዳጎየኹ ወሪደ። ርሑስ ሓድሽ ዓመትን በዓል ልደትን ኬነዲ ሓወይ። ኩላትና ርሑስ ሓድሽ ዓመት ኣብ ውሽጥን ኣብ ደገን ዘለዉ ህዝብና ንሙሉእ ህዝቢ ኤርትራ ርሑስ ሓድሽ ዓመት ብል በዚ ኣጋጣሚ እዚ። Thank you። ሓድሽ ዓመት ከመይ ኢኻ ሰለብሬት ትገብሮ ኬነዲ ሓወይ? ሓድሽ ዓመት ኣነ ሓቂ ሓሽ ብዝተጋነነ ክስታይ ኣይብሎን እየ። ኣጋጣሚ በዓልቲ ቤተይ ሕጂ ኣብ ጎነይ የላን፣ ሓሚማ ንሕክምና ንኤሜሪካ ከይዳ ኣላ። ኣብ ገዛ ኢና ነሕልፎ። ብዙሕ ፈንጠዝያ ገለገለ ኣይብልን ኣይፈቱን እየ ኣነ። ብባህርያተይ ከምኡ ኣይኮንኩን። ምሕረት የውርድ። ተስፋ ገብር ምስዚ ሓድሽ ዓመት ከኣኒ ቅልጥፍ ኢላ ኣብ ሕቑፋኻ ክትመጸልካ። ኢንሻላህ፣ ኢንሻላህ፣ ኢንሻላህ ኣምላኽ ይፈልጥ። Thank you። ይቕረ ምብህሃልሲ ሓድሽ ዓመት ኣመኽኒና ጥራይ ዲና ዋላስ ከመይ ኢና? ኣነ ኣብ ሓድሽ ዓመት ገለ ኣጋጣሚታት ተጸቢኻ ይቕረ ምባል ሓደ ብዙሕ ተቐያማይ ኣይኮንኩን። ብዙሕ ሰብ ሶሻል እየ። ንዝኾነ ሰብ ክትሓትት ትኽእል ኢኺ። መባእስቲ ከኣ የብለይን። ምናልባሽ ከም ሰብ ግን ገለ ነገር ተተጎራፊጥካ ግን ሽዑ ንሽዑ ነገራትካ ብኣግኡ ምእላይ እየ ዝፈቱ እምበር ከምዚ ቂም ኣሕዲርካ ገለ ገለ ብዙሕ ከምኡ ይፈቱ እየ። ስለምንታይ ብቤተክርስትያን ዝዓበኹ ሰብ ስለ ዝኾንኩ። ናይ ብሓቂ ብጣዕሚ ጽቡቕ። እንዳኣለኻዮም ኢኻ ትኸይድ ዋላ ኣብ ስራሕ? ግድነት፣ ግድነት በቃ ከምኡ እየ። ዋላ ኣብቲ ናተይ ኣባላት ዘለዉ ብፍላይ እቲ ቀደም ስራሕ ጥዑም ስራሕ ከሎ ድሕር ዮናን ብቐረባ ከኣ ስለ ትፈልጥና ስለ ዝነበርኪ እቲ ናትና ግሩፕ ዩኒት ኮይኑ እዩ ዝኸይድ ነይሩ። ምስ ዝኾነ ሰብ ከምዚ ደንበ ገለገለ ዝበሃል የብልናን። ምስ ዝኾነ ሰብ ሶሻል ኢና ኩላትና። ከምኡ እየ ዝፈቱ ከኣ ተቐያሚ ሰብ ከኣ ኣይኮንኩን ኣነ ብባህርያት። ብጣዕሚ ጽቡቕ። ኣብ ምስላ ከመይ ኢኻ ኬነዲ? ምስላ ቁሩብ ሕምቕ ዝበልኩ እየ ሓቂ ሓይሽ። ደሓን ምስዚ ሓድሽ ዓመት ንእሽተይ ምክት እንድሕር ኣቢልካ ሽልማት ክህልወካ እዩ። ሓደ ሓደ ሕቶ ክሓተካ እየ። ይፍትን፣ ይፍትን። ዝፈትዋ ቁጽሪ ቁጽሪ 7 እያ። ሓምቢሱ ዘይክእል ቀላይ ኣይእቶ። ሓምቢሱ ዘይክእል ቀላይ ኣይእቶ። ከመይ ጌርክን ዕድለኛ ኢልክኒ? ከባድ እንድያ እዚኣ ንዓይ። ሓምቢሱ ዘይክእል ቀላይ ኣይእቶ። ክትቅይርለይ ትኽእሊ ዶ ካልእ? ሓንቲ ናይ መወዳእታ ዕድል ናይ ክትኮን ማለት እዩ። ድሕሪ ንዓ መሊስካያ ሞባይል ካርድ እዩ። ድሕሪ እንድሕር ኮይኑ ግን ካልእ ቀይርለይ እሞ። እዋ። ቁጽሪ ይበል ምረጽ። ቁጽሪ 3፣ ሰለስተ ስላሴ። ጽግኢ ረጊጽካ? ኦ ማይ ጋድ። ኦ ማይ ጋድ። ንፉዕ ኣይኮንኩን በዚ ኣጋጣሚ። ኣብ ምስላታት ብዙሕ ንፉዕ ኣይኮንኩን። ዝኾነ ደሓን እየ። እቲ ሽልማት ተተረፈ ኸዓ ወደን ከይጸርፋስ? ወደን ከይጸርፋ? ሰይቲ ወደን? ሰይቲ ወደን ጸርፋ? ወደን ከይጸርፋስ ሰይቲ ወደን ዒራ? ከይደ ዳርጋ 70 ሚእታዊ። ኦ፣ መሊስክለይ። ደሓን፣ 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 ዮናን ሓብተይ። ብዝኾነ ርሑስ ሓድሽ ዓመት። መደብኪ ኸኣ ጽቡቕ ክኾነልኪ ይምነየልኪ። ኣጆኺ በርትዒ። ካብቶም ዘተባብዐኪ ካብ መጀመርታ ካብ ብንእሽተኺ ኣብ ጎንኺ ዝነበርኩ ሰብ እየ። በዚ ኣጋጣሚ እዚ ሕጂ እውን ካብ ጎንኺ ይፍለይኒ። ኣጆኺ በርትዒ። ርሑስ ሓድሽ ዓመት ካሜራማን ከኣ ርሑስ ሓድሽ ዓመት ምስ ስድራ ፍቕርን ስኒትን ዘለዎ ምስ ኩሉ ህዝቢ ኤርትራ ሰላም ዘለዎ ራህዋ ከሕልፍ። እዚ ዓመት እዚ ኸኣ ናይ ራህዋ፣ ናይ ሰላም፣ ናይ ፍቕሪ ክኾነልና በዓል ሙሉእ ተስፋ እየ። ኣምላኽ ባዕሉ ምሕረቱ የውርደልና። ቴንክ ዩ። የቐንየለይ ኬነዳ ሓወይ፣ ኣዝየ ዘመስግነካ። ንዓኻ ኸኣ ርሑስ ሓድሽ ዓመት። ክቡራት ተዓዘብቲ፣ እዚ ትከታተልዎ ዘለኹም መደብ ብምኽንያት ሓድሽ ዓመት ኣብ ሲኔማ ሰመረ ቻነል እዩ ዝፍኖ። እዚ ኣብ ዙርያና ትርእይዎ ዘለኹም ስነ ጥበባዊ ስርሓት ብምኽንያት ሓድሽ ዓመት ንኤርትራዊ ምስሊ ዘንጸባርቕ፣ ንባህላዊ ስርሓትና ዝገልጽ ህያባት ካብ ወጻኢ ንዝመጹ በጻሕቲ፣ ንዝተፈላለዩ ኣብዚ ከተማ ንናይ ሓድሽ ዓመት ኢንጆይ ዝገብሩ ንዘለዉ ሰባት ወይ ዝዘናግዑ ንዘለዉ ሰባት ከም ህያብ ከነበርክተሎም ኢና። ሓደ ካብኦም ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ትኹነልና። ሰላም ዓመት ይኹነልና። ሓድሽ ዓመት ኣብጺሕና፣ ከየጉደለ ጥዕናና፣ ኩልና ሓድሽ ዓመት ኣብቂዕና፣ ሰየሰና፣ ሰየሰና። You're welcome. And I'm so proud. ሰየሰና፣ ሰየሰና። Lovely. This is a little gift for you. Thank you. ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና። ትከታተልዎ ዘለኹም ብምኽንያት ሓድሽ ዓመት ኣብ ሲኔማ ሰመረ ቻነል ዝፍኖ ዘሎ መደብ እዩ። ሕጂ ኸኣ ምስ ስነ ጥበበኛ፣ ድምጻዊ ከምኡ እውን ደራሲ ዓብለል እየ ዘለኹ። ብልምዲ ስነ ጥበበኛ ኣምባሳደር ናይ ባህሊ እዩ ዝበሃል። ርግጸኛ እየ ነዚ ዝሓተካ ምስላታት ከኣ ሕጂ ዓብለል ኣይትስሕቶን ትኸውን። ንእመት ስድሪ ኣላታ። ንእመት ስድሪ ኣላታ። ክንድኣ ኸኣ ቀጽለለይ። ንእመት ስድሪ ኣላታ። ኣጆኻ። ኣይ። ንእመት ስድሪ ኣላታ። ኣሃ፣ ኣሃ። ንእመት ስድሪ ኣላታ። ሕስብ ኣቢልካ መልሳ። ምኽንያቱ እዚ ኣብዚ ትሪኦ ዘለኻ ንዓይኒ ዘብህግ ዘይኮነ ጠርኒፍካ ንገዛኻ ክሰዶ ዝመጸካ ከምልጠካ እዩ። ኣጆኻ። ንእመት ስድሪ ኣላታ። ሓዲሳት እንድያ እዚኣ ኣሳይ። ካልእ ሕቶ ቀይረልካ። ወደን ከይጸርፋሲ? ወደን ከይጸርፋስ ወደን ምዕዳ። ቁሩብ ክቐርበካ እየ ኣነ። ወደን ከይጸርፋ ሰይቲ ወደን። ወደን ከይጸርፋ ሰይቲ ወደን ይነዳ። ወደን ከይጸርፋ ሰይቲ ወደን ይቋየቋ። ሕራይ። ተኾይነን እየን ዝቋየቋ። ወደን ኣሕሊፈን ክህባ ስለ ወላ፣ እወ፣ ኣምጺኻዮ ኣለኻ። እቲ ጉድለት ዋላ ናይ ወደን ከሎስ ወደን ከይጸርፋ ሰይቲ ወደን። ያ፣ ሰይቲ ወደን ክሳይ ይገብራ። እንድዒ ከምኡ ምበልኩ ኣነ። ሳልሰይቲ ናይ መወዳእታ ቁጽሪ ምረጽ። ጋሻ ሰበይትን? ጋሻ ሰበይትን? እፈልጣ እያ እዚኣስ። ጋሻ ሰበይትን? ጋሻ ሰበይቲ፣ እውይ። ጋሻ ሰበይትን? ጋሻ ሰብኣይን ማለት? ጋሻ ሰበይቲ፣ ኣይ፣ ኣይፈለጥኳን። እንታይ ክገብር እየ መስለካ፣ ካብዚ ኮንኩን ክህበካ። ድውል ኣቢለ ምስላታት ዘለዎ መጽሓፍ ንድርሰትካ ዝሕግዝ እየ ክህበካ። የቐንየልና ዓብለል ሓወይ፣ ብምኽንያት ሓድሽ ዓመት ዮሃና ክትብሎም ትደሊ ተልዩ? እሺ፣ ቴንክ ዩ፣ የቐንየለይ። ዮሃና ክብሎም ዝደሊ ንስድራ ቤተይ፣ ከምኡውን ንኣብ ስርሐይ ዝተሓጋገዙኒ ዘለዉ ንመምሃራነይ፣ መተዓብይተይ፣ ደቂ ገዛውተይ ገለ ዮሃና ብሓቢኻኒ ንህዝቢ ኤርትራ ኣብ ወጻን ኣብ ውሽጢ ሃገርን ዘሎ ማለት እዩ። ዮሃና ክብል ይደሊ። ሓድሽ ዓመት ከመይ ኢኻ ኢንጆይ ትገብሮ? ብኸመይ ኢኻ ተሕልፎ? ያ፣ ሓድሽ ዓመት እኮ ምስ ስድራ እንድየ ዘሕልፎ ነይረ። ሕጂ ግን ካብ ስድራይ ሽወያ ክሰግየን ኣለኹ። ተፈላለየ ኣለኹ ማለት እዩ። ኣብ ናይ ስራሕ ማለት እዩ። ሕጂ በይነ እየ ዘሕልፎ ዘለኹ ማለት እዩ። እሞ ምስ ኣዕሩኽትኻ ህያብ እናተለዋወጥካ ከለ ዲኻ ተሕልፎ? ከመይ ኢኻ? ያ፣ ሕጂ ምስ ኣዕሩኽተይ የሕልፎ። የቐንየልና ዓብለል፣ ኣዚና ኢና ነመስግን። ማዕድን ተወልደ ይበሃል። ርሑስ በዓል ልደትን ሓድሽ ዓመትን ንዓኽን ንስድራ ቤትክን። ኣሜን። ኣሕቢሩ። ቁጽሪ በሊ ምረጺ። ቁጽሪ 1 በለ እስከ። ገዚፍ ዳንጋ እንተኾነ ንጉያ እንተዘይኮይነ? ንፎርማ እያ ትኸውን። ገዚፍ ዳንጋ እንተኾነ ንጉያ እንተዘይኮነ? እዋይ። ተዘይኮነ ደኣ ወደይ ንምንታይ ክብለ? ሓን ግዜ የለኪ። ገዚፍ ዳንጋ እንተኾነ ንጉያ ተዘይኮነ ኸዓ? ሓጺር ክዳን ትገብሪ ዶ? ሓጺር ክዳን ጌርኪ ትዝንጢ? እወ። ገዚፍ ዳንጋ እንተኾነ ንጉያ እንተዘይኮነ ኸዓ ንመርኣያ። ንመርኣያ። ከምኡ እያ ሓጺር ትገብሪ ዶ ኢለኪ። ሕራይ ካልእ ቁጽሪ ምረጺ። ቁጽሪ 5። ወዲ ለባም እንዳሓደረ እዩ ውርዚ። ወዲ ዓሻ? እዋይ፣ እንዳሓደረ ይፈኩስ ወይ ገለ ትኸውን። እስከ ንእሽተይ ፈትኒ። ወዲ ለባም እንዳሓደረ ይውርዚ። ወዲ ዓሻ? ወዲ ዓሻ ኸዓ፣ እዋይ። ከምዚ ኣብ ግጥሚ ነላጋግቦ ቃላት ምሽ ኣሎ ተመሳሳሊ፣ እስከ ከምኣ ጌርኪ ፈትኒ። ወዲ ለባም እንዳሓደረ ይውርዚ፣ ወዲ ዓሻ ኸዓ እንዳሓደረ ይፈኩስ፣ ገለ እያ ትኸውን። ይጉብዝ? የቐንየልና ማዕድን፣ ኣዚና ኢና ነመስግን። እሺ፣ ገንዘብኪ። ዌልካም። ምርጫኹም ሲኔማ ሰመረ ይኹን። ሸር፣ ላይክ፣ ሳብስክራይብ ድማ ናባኹም ንገድፎ።